ለይትን ለበዋ ሰማታት ክፍልቲ ክትልምልም ዝነቐጸት መሬት ክፍልቲ ክትልምልም ዝነቐጸት መሬት ላላላላ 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 ሳዋ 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 መደበር መሰልተኒና ሳዋ መደበር መሰልተኒና ናገራዊ ሰሊም መሰክልና ሰላም መርሓባ ይተቐበሉና ናገራዊ ሰሊም መሰክልና ሰላም መርሓባ ይተቐበሉና ሳዋ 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 ሳዋ። ተበጊሰ ብጉን ልቦና ኣይትኸውን መጋይስ ዋና ኣይርስዖን ናይ ጀጋን ሕድሪ ተቓሊሶም ዝወደቑ ድልዋት ክንከውን ሃገራዊ ክተት፣ ሃገራዊ ክተት፣ ካብ ወራር ከነድሕና ኣብ ጽንኩር ኩነታት ከም መርኣያ ኮይንና ንቐጻሊ ዙርያታት ልቡና እዩ መንእሰይ ሃገራዊ ገልግሎት፣ ልቡና እዩ መንእሰይ ሃገራዊ ገልግሎት። ታሪኽ ጅግንነት ናብ ውሉድካ ሓድር፣ ናብ ውሉድካ ሓድር። ኣብ ጻውዒት ሃገር ኩሉ ዜጋ ሰለፍ፣ ብጻዕርና ንህነጽ ምዕብልቲ ኤርትራ። ቀሲና ተንበልብል ክብርቲ ባንዴራ፣ ቀሲና ተንበልብል ክብርቲ ባንዴራ። ላላላላ፣ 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 ላላላላ። ሳዋ፣ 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 ሳዋ። ሳዋ፣ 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 ሳዋ። ሳዋ። መደበር መሰልጠኒና። ሳዋ። መደበር መሰልጠኒና። ሃገራዊ ታሊም መሰክልና ሰላም መርሓባ ይተቐበልና። ሃገራዊ ታሊም መሰክልና ሰላም መርሓባ ይተቐበልና። ሳዋ፣ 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 ሳዋ። ሳዋ፣ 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 ሳዋ። ሳዋ፣ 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 ሳዋ። ሳዋ፣ ሳዋ፣ ሳዋ። ተለንተ ተክለ ሃይማኖት ዘርኣይ ክብሮም ይበሃል። ኣብዚ ሕጂ ኣብዚ ምቁጻር ስነ ስርዓትን ተሃድሶን ከም ሓላፊ ኮይነ እሰርሕ ኣለኹ። ሕጂ ኣብዚ ዘለኹ እዋን ማለት እዩ። ንሳዋ ግን፣ ቅድሚ ንውሕ ዝበለ ዓመታት፣ ቅድሚ 41 ዓመት እየ ዝፈልጣ ንሳዋ። ሳዋ ኸኣ መጀመርያ ኮርስ ወይ ታዕሊም ዝበሃል ሳዋ ናይ ህዝባዊ ግንባር ኣብ ሳዋ ካብቶም መጀመርያ ሀ ኢሎም ዝጀመሩ ተዓላማይ ኮይነ ዝኣተኽዋ ቦታ እያ ሳዋ ማለት እዩ። ቅድሚ እዚ እዋን እዚ ብዛንታ ናይ ተጋድሎ ሓርነት ኤርትራ ነይራ ታዕሊም ይበሃል፣ ቅድሚኡ ናይ ትሩኩ ነይሩ ይበሃል። እዚ እቲ ዝሓለፈ እዩ። ንሕና ግን ካብቲ ናህና ታሪኽ ወይ ከዓ ካብቲ ኣነ ዘርከብኩሉ ክሪኦ ከለኹ ግን ኣብ 83 ሳዋ ጎልጎል ኮይኑ ኣግራብ ዝመልአ ኮይኑ ትሩባ ጸኒሑና። ክንመጽእ ከለና ንሕና ሓንቲ ቴንዳ ጥራሕ ጸኒሓትና። እቶም ዓለምቲ ዝበሃሉ ሽዑ ውሑዳት ሰባት ካብ ሳሕል መጺኦም፣ ሓንቲ ቴንዳ ኢምዳዶም ኣብኡ፣ ኣጽዋሮም ኣብኡ፣ ስንቆም ኣብኡ፣ እተን ዝርካበን ነዚአን ሒዞም ኣብኣ ይነብሩ ነይሮም። ኣብ ትሕቲ ገረብ እንዳደቀሱ ጸኒሖምና። ንሕና ከዓ ሓንቲ ሓይሊ ብኸበሳ መጺእና። ሓይሊ 23 ትበሃል ሓይሊ ኣብዚ መስሪታቶ ንሳዋ ማለት እዩ። ኣብ ሳዋ ሓንቲ ዒላ ኩዒትና፣ ወሓዚ ነይሩ ግን ካብ ዒላ ክኸውን ስለ ዘሎ ሓንቲ ዒላ ኩዒትና በዚ 83 ንጅምራ ንሳዋ ሄልና ማለት እዩ። ህዝባዊ ግንባር ንታዕሊም ይጅምራ ማለት እዩ። ኣብዚ ብሓይልታት እንዳቆማ ካብ 23 ከምኡ እንዳለ 26፣ 27 ከምኡ እንዳለ ብዙሓት ሓይልታት እንዳወፃ ኣብዚ እንዳተዓለማ ክሳብ 85 ወፍሪ ባሕሪ ነጋሽ ጽዑቕ ናይ ታዕሊም ነይሩ ማለት እዩ። እዚ ኩሉ ወራራት ዘፍሽል ዝነበረ ከዓ ኣብዚ ተዓሊሙን ተመልሚሉን ዝወፅእ ዝነበረ መንእሰይ እዩ ማለት እዩ። እዚ እቲ ድሕሪ ባይታ ናይ ቅድም ዝበለ ከምዚ ይመስል። ድሕሪ 85 ምዝላቕ ምስ ኮነ፣ ድሕሪ ናይ ባሮንቱ ወፍሪ ባሕሪ ነጋሽ ማለት እዩ፣ ምዝላቕ ኮይኑ ድሕሪኡ እዚ ብዚ ዝነበረ ሓይሊ ናይ ታዕሊም ንሳሕል ገጹ ምስ ኣንሰሓበ እንደገና ናጽነት ኮይኑ፣ ኣብ ናጽነት ከዓ ከም ብሓድሽ ኣብ 1994 ከዓ መሊሳ ከም ታዕሊም ተመሪጻ። ድሕሪ ናጽነት ከዓ ናይ መቐጸልታ ናይ እቲ ዝሓለፈ ሃገራዊ ኣገልግሎት ኣብ ሳዋ ቀዳማይ ዙርያ ተጀሚሩ ማለት እዩ። ከምዚ እቲ መጻጻ ናይ ሳዋ መጀመርያ ማለት እዩ። ኣብዚ ሕጂ ከምዚ ናይ መንእሰይ ሲ ከምዚ ነይሩ፣ ከምዚ ኮይኑ፣ ከምዚ ኮይኑ ኢልካ ክትዛረብ፣ መቸም ግዜ ይሓተካ፣ ቁሩብ ምሕሳብ ኣድልየካ። በቲ ኮይኑ በቲ ግን መንእሰይ ኣብ ሳዋ ዝተመልመለ ኣቐዲሙ ኹን ነቶም ናይ ኣያታቱ ናይ ኣቐዲሙ ዝሰዓበ ኹን ድሒሩ ዝሰዓበ ኹን እቲ ቀንዲ ስርሑ ወይ እቲ ቀንዲ ዕላምኡ ወቂዑ እዩ። መንእሰይ ናይ ኣብ ሳዋ ዝወረደ ማለት እዩ። በብእዋኑ ወላ ቅድሚ ናጽነት ዝነበረ ኹን ድሕሪ ናጽነት ዝነበረ። ምኽንያቱ እዚ ገዚፍ ብዓለም ደረጃ ኣብ ልዕለና ኣንጸላልዩ ዝነበረ ብሓይሊ ናይ ኣብ ሳዋ ዝተመልመለ መንእሰይ እዩ ክፈሽል ክኢሉ። ኣብዚ ደረጃ ሕጂ ዘለናዮ ክንበጽሕ ዝኸኣልና ከዓ በዚ መንእሰይ ኣብ ዝተመልመለ ማለት እዩ። እዚ ከዓ ቀሊል ኣይነበረን። ሓያል ዝኾነ ምርብራብ ናይ ታዕሊም ነይርዎ። እዚ ንሰብ ክመጸካ ከሎ ሓረስታይ፣ ምሁር፣ ጓሳ፣ ሸቃጣይ፣ ነጋዳይ፣ ዝተፈላለየ ብሄራት ከምኡ ዕድመ እውን ዝተፈላለየ፣ ገለ ዕብይ ዝበለ፣ ገለ ንእስ ዝበለ፣ ማእከላይ፣ ደቂ ኣንስትዮ፣ ደቂ ተባዕትዮ፣ እዚ ኩሉ እዩ ዝመጽእ። እዚ ከዓ ገሊኡ ከተማ፣ ገሊኡ ገጠር እዩ ዝነብር። እዚ ኩሉ ሰብ እዚ ከም ሓደ ሰብ ብሓንቲ ቃል ከም ሓደ ሰብ ኮይኖም ከም ዝንቀሳቐሱ ይገብሩ። እዚ ድማ ውጽኢቱ ኣበይ ኢኻ ትርእዮ? እዚ ስለ ዝተዛረብካ ዘይኮነ፣ ውጽኢቱ ኣበይ ኢኻ ትርእዮ? ኣብ ባይታ። እዚ ኩሉ ጸላኢ ብየማን ብጸጋም ክመጽእ ከሎ፣ እዚ ዝመጽእ ዝነበረ ወራራት፣ እዚ ዝመጽእ ዝነበረ ጸቕጢ ብዝተፈላለየ መንገዲ፣ እዚ ከዓ እቲ ውጽኢት ናይ እዚ ሳዋ እዩ ማለት እዩ። ናይ ሳዋ እዩ። ሕጂ በብዕለቱ በብመዓልቱ ብውግእ ምጻእ፣ ብማእቶት ምጻእ፣ ብናይ ኣብ ወጻኢ ዘሎ ምጻእ፣ ኣብ ውሽጢ ዘሎ ምጻእ፣ ኣብ ምክልኻል ዘሎ፣ ኣብ ኩሉ ዘሎ ንሳዋ ረጊጹ ዝሓለፈ ኩሉ ሰብ ግቡኡ ዝፍጽም ዘሎ እዩ ማለት እዩ። እዚ ከዓ እቲ ዓወት ከምዚ ይመስል ማለት እዩ። 11 ዓመት ንድሕሪት መሊስካ፣ ናብ 83 መሊስካ እናጸኒሕካ፣ ድሕሪ 11 ዓመት ካብ መሊስካ ሳዋ ከም መዓስከር ተመሪጻ፣ ቀዳማይ ዙርያ እውን 94 ምስ ወረዱ ከዓ ከም ብሓድሽ ኣሃዱ ኢላ ዝጀመረት እሞ ክሳብ ሕጂ ኣዝዮም ብርቱዓት ወይ ኣብ ኩሉ መዳያት ዘገልግሉ ዘለዉ ሃገራውያን ዘፍረየት ትካል ኮይና ኣላ። እስከ መጀመርያ 94 ዝነበረት ሳዋ ምስ 83 ተኣሲርካ ጸኒሕካ እሞ 94 ምስ 2024 እንተነነጻጽራ 30 ዓመት ከ እንታይ ምበልና? ሕጂ ክንመጽእ ከለና፣ 1994 ክንመጽእ ከለና እውን በረኻ እንድያ ጸኒሓትና። ሕጂ ብትደኻኾና መጀመርያ እቲ ቀደም፣ ኣብ ሜዳ ከለና ኣብ ሩባ እዩ ነይሩ። ኣብ ሩባታት፣ ኣብቲ ኣግራብ ኣብ ውሽጢ፣ ምኽንያቱ ካልእ መከላኸሊ ስለ ዘይነበረ፣ ፈውሲ ናይ ነፈርቲ ኢልና ኣብኡ ነካይዶ ነርና። ድሕሪ ናጽነት ግን ኣብ ደገ ኣብቲ ጎልጎል ኢና ወጺና። እዚ ኸኣ ጫካ እዩ ነይሩ፣ በረኻ እዩ ነይሩ። ሕጂ ኣብዚ መጀመርያ እቶም ኣባላት ኢና መጺና። ኣባላት መጺና። ኣባላት ከኣ ብኸመይ እዩ? ኣብ ዝተፈላለየ ኣሃዱታት ነይርና። ገለ ኣብ ናይ ታዕሊም፣ ክፍሊ ታዕሊም ዝበሃል ነይሩ፣ ገለ ኣብ ክፍለ ሰራዊታት ነይሩ። እዚ ኩሉ ተኣኻኺቡ፣ ገሊኡ ኣብ ማትካላ ሓጺር ኮርስ ወሲዱ፣ ናይ ወርሒ ዝኸውን፣ ገሊኡ ኣብ ኣፍዓበት ወሲዱ፣ እዚ ተጠርኒፉ ኩሉ ኣብ ሳዋ መጺኡ። ኣብ ሳዋ መጺኡ መጀመርያ ዝገበሮ ስራሕ እንተልዩ ነቲ መሬት ምድልዳል እዩ፣ ምጽራግ። ምጽራግ ማለት ከኣ ነቲ ገረብ ቆሪጽካ ንቴንዳታት ምድላው እዩ ነይሩ። በረኻ እዩ፣ ዋላ ሓንቲ ገዛ ይብሉ፣ ዋላ ዝኾነ ነገር ምልክት የብሉን፣ በረኻ እዩ። ነዚ ቆጥቂጥና ቴንዳ ተኺልና ኢና ንቀዳማይ ዙርያ ተቐቢልናዮ። ኣብ ቴንዳ ጥራሕ ኮንካ ከኣ ክትከይድ ስለ ዘይትኽእል፣ ክበልዑ ከለዉ ኣብ ጸሓይ፣ እዚ ዘለናዮ ሙቐት እዩ፣ ኣብ ጸሓይ ኮይኖም እዮም ዝበልዑ። ገረብ እንዳቆረጽና፣ ጽላል እንዳሰራሕና፣ መግቦም ዝኸውን፣ ንመግቦም ዝኸውን ጽላል ኣዳሊና ማለት እዩ። ድሕሪኡ ነቶም ኣባላት ዝኸውን ከኣ ሓደ ሓደ ኣጉዶ ዝመስል እንዳሰራሕና ክንከይድ ጸኒሕና። ካብዚ ብድሕሪኡ መንግስቲ ብዓቢኡ ስለ ዝተበገሰሉ፣ እዚ ሕጂ ትርእይዎ ዘለኹም ኣብ 30 ዓመት ሕጂ ንርእዮ ዘለና ብጎደና ዝወጾ፣ ኣግራብ ዘለዎ፣ እኹል ገዛውቲ ዘለዎ ኮይኑ ተሰሪሑ፣ እኹል መብራህቲ ዘለዎ ኮይኑ ተሰሪሑ። ሕጂ ብዓይኒ ከምኡ ክንሪኦ ከለና፣ እቲ ናይ ቀደም ስእሊ መቸም ስነዳ እንተልዩኩም ኣብኡ ክትርእይዎ ትኽእሉ እምበር በረኻ እዩ ነይሩ። ልክዕ ከምዚ ኣብ ከባቢና ዘሎ በረኻ ከምኡ እዩ ነይሩ። ሕጂ ዓቢ ለውጢ፣ ዓቢ ለውጢ ናይ ሳዋ ኣሎ። ማይ ኣሎ እኹል፣ መብራህቲ ኣሎ እኹል፣ ገዛውቲ ኣሎ እኹል። ካልእ ከም ኩለን ኣብ ሃገር ዘሎ ገለ ገለ ንኣሽቱ ንኣሽቱ ጉድለታት ክህሉ ይኽእል ይኸውን። ግን ኣብዚ ብዙሕ ጸገም ዝበሃል የብሉን። መብራህቲ 24 ሰዓት እዩ፣ ማይ 24 ሰዓት እዩ፣ ጸገም ዝበሃል የብሉን ማለት እዩ። እቲ መንእሰይ ክበሃል ከሎ ግን፣ እቲ መንእሰይ ግን ብቐንዱ እቲ መንእሰይ ፍልልይ የብሉን። እቲ መንእሰይ ናይ ቀደምን ናይ ሕጂን ፍልልይ የብሉን። እቲ ናይ ኣብ ሜዳ ዝነበረ ዝወርድ ዝነበረ ኣብዚ ዘሎ ፍልልዩ እንታይ እዩ እንተልካኒ፣ ናይ ኣካዳሚ ፍልልይ ጥራሕ እዩ ዘሎ። ናይ ፍልልይ ኣካዳሚ። ኣብዚ ሕጂ ዝመጽእ ዘሎ መንእሰይ ኣካዳሚ ዝተማህረ እዩ። እቲ ቅድም ዝነበረ ግን ሃሰስ ኢልካ ኢኻ ትረኽቦ ነቲ ተማሃራይ ዝነበረ ምስ ዝነበረ መግዛእቲ እዩ። ሕጂ እዚ ትመስል ሳዋ ማለት እዩ። ከም ፍልስፍና ንሳዋ ዝሓስብ ሓሳብ፣ ንሳዋ ዘበገሰ ሓሳብሲ ንዓኻ እንታይ ምበልካዮ ምስ ሃገር፣ ምስ ኤርትራ ብምትሓዝ? እዋ፣ ሳዋ ሲ እንታይ እዩ መስለካ? ሳዋ ማለት ሲ ኤርትራ ማለት እዩ። ሳዋ ማለት ብቐንዱ ግን እቲ ሓሳብ እንታይ እዩ? ኩሉ ግዜ እንተ ደኣ ሓላፊ ኮይንካ ከም ሰብ ኣብ ዘለኻዮ ሓላፍነት በየናይ ብደረጃ ሃገር ሕሰብ፣ ኣብ ደረጃ ስልጣን ኣብ ሃገር ዝለዓለ ሃሉ፣ ኣብ ማእከላይ ሃሉ፣ ኣብ ታሕቲ ሃሉ፣ ሓላፍነት እንተ ደኣ ኣልዩካ፣ ነታ ሓላፍነትካ ንመጻኢ ዝኸውን ግድን ክትሓስበሉ ክትክእል ኣለካ። ኣብ ዘለኻዮ ሃሉ፣ ኣብ ዝሃለኻ ሃለኻ፣ ሓላፍነትካ ብዘየገድስ ማለት እዩ። ዓብይ ሓላፍነት ክህልወካ ይኽእል፣ ንእስ ዝበለ፣ ትሕት ዝበለ፣ ከምኡ ክኸውን ይኽእል እዩ። ንኣብነት ኣብቲ እዋን እቲ ሳዋ ክትምስረት ከላ፣ ፕረሲደንት ኢሳያስ መጺኡ፣ ሳዋ ሲ ሕጂ ታዕሊም ክጅመር እዩ፣ 10,000 ክትዕልሙ ኢኹም ተዳሊኹም ዘለኹም ኢሉና። እዋ፣ ንሕና ተዳሊና ኣለና። እቲ ዓቕሚ ግን በቲ እዋን 10,000 ንዓና ሓድሽ ነገር እዩ። ንሕና ተዳሊና ኣለና፣ ግን ቀረብ ንደሊ ኢልናያ ማለት እዩ። ብዝኾነ ነዚ ሓሳብ እዚ ክሓስቡ ከለዉ ግን ልክዕ ኣብ ከምዚ ደረጃ ክሓስቡ ናይ ግድን እዩ። ምኽንያቱ እዚ ንሪኦ ዘለና እዩ ዓለም፣ ዓለም እዚ ንሪኦ ዘለና እዩ። ሕጂ ደረጃኻ ሓላፍነትካን ስለ ዝፈላለ እዩ እምበር ነዚ ክሓስቡ ሓለፍትና ናይ ግድን ይግብኦም እዩ ማለት እዩ። ነዚ ሕጂ በጺሕናዮ ዘለና ክንበጽሕ ከም ንኽእልሲ ግድን ይሓስቡ ማለት እዩ። ክንጋደል ከለና እውን እቶም ሸውዓተ ሰብ እውን እኮ ንሜዳ ክወፁ ከለዉ ምስ ሓሙሽተ ብረት ክወፁ ከለዉ እኮ ሓንቲ ተባዕ ሸራ ሒዞም ክወፁ ከለዉ እኳ ናጽነት ከም ትመጽእ ሲ ይፈልጡ ነይሮም እዮም። መኣስ ከም ትመጽእ እዮም ዘይፈልጡ። እዚ ኸኣ ልክዕ ብዓይኒ ከምኡ ኢኻ ክረአ ዘሎ። ሕጂ እዚ ብሓቂ እቲ ኣረኣእያ ሽዑ ዝነበረ ቅኑዕ ኣረኣእያ ነይሩ። ዕዉት ከኣ ነይሩ። ዕዉት ስለ ዝኾነ ከኣ እዚ ንሪኦ ዘለና ደረጃ በጺሕና ኣለና ማለት እዩ። ምቁጽጻር ናይ ዲስፕሊን ዝበሃል ከመይ እዩ እዚ ኣሃዱ እዚ? ኩሉ ኣብዚ ዝመጽእ ዜጋ ከኣኒ ሓደ ኮይኑ፣ ሓደ ኣካል፣ ሓደ ኣምሳል ኮይኑ ንኽወጽእ ብኣተሓሳስብኡ፣ ብዲስፕሊኑ፣ ብስነ ስርዓቱ፣ ብስነ ምግባሩ እንታይ እቲ ተካይድዎ ጻዕሪ? ሕጂ ኩሉ ግዜ እንታይ ኢኻ ትገብር? እቲ ቀዳማይ ነገር ነቲ ሕብረተሰብ ምስ መጸ፣ እቲ መንእሰይ ከካብ ቦትኡ ምስ መጸ እንታይ ኢኻ ትገብሮ? መጀመርያ እቲ ስነ ስርዓት ዝበሃል ንዓኣ ኢኻ ትምህሮ። ነዚኣ ክትምህሮ ከለኻ ኸኣ ኣገባብ ኣለዎ፣ ነናቱ ኣገባብ ኣለዎ። እቲ መስርሕ ዝተፈላለየ ኣገባባት ኣለዎ። ንኣብነት ዕብይ ዝበለ ምስ ንእስ ዝበለ፣ ኣብ ከተማ ዝመጸ ምስ ገጠር ዝመጸ፣ እተን ብሄራት ተሓዋውሰን፣ ነዚአን መጀመርያ ብዛዕባ ዲስፕሊን ስነ ስርዓት ክገብር ከም ዘለዎ። ምኽንያቱ ሓደ መንእሰይ ኣብዚ ክመጽእ ከሎ እቲ ናይ ውትድርና ክትምህሮ ከለኻ እንታይ እዩ ዝኸውን? ነቲ ሕብረተሰብ ብዝያዳ ከገልግል ምዃኑ ነዚኣ ኢኻ ተእምኖ መጀመርያ። እዚኣ ምስ ኣመነ ኸኣ ልክዕ እዚ ንርእዮ ዘለና ተወፋይነት ይውፈ ንሕብረተሰቡን ንህዝቡን ማለት እዩ። ካልእ ብዝተኻእለ መጠን ከኣ ነቲ መንእሰይ ብቋንቁ ከተረድኦ ትፍትን። ክትምህሮ ከለኻ፣ ከተረድኦ ከለኻ፣ ሓደ እዋን ሓደ ብሄር ጥራሕ ይደኽሙኻ፣ ወይ ሓደ ኣከባቢ፣ ሓደ ዞን ጥራሕ ይደኽሙኻ። ነዚኦም ሕጂ በቲ ኣከባቢኦም መጺኻ ተረድኦም ማለት እዩ። በቲ ኣከባቢኦም መጺኻ ተረድኦም። ንኣብነት እንድሕር ዘይተምሃሩ ኮይኖም ነዚኦም እንታይ ትገብሮም? መጀመርያ ተረድኦም። እስከ ተምሃሩ መጀመርያ ፍለጡ። ምስ ፈለጥኩም ደሓር እቲ ትደልይዎ ስጉምቲ ውሰዱ ትብሎም። ግን ነቲ ትምህርቲ ረኣይዎ፣ የዋጽእ ዶ ኣየዋጽእን ትብሎም። በዚ ይኸዱ ይመሃሩ። ድሕሪኡ እዚ ንብሎ ዘለና ስነ ስርዓት ዲስፕሊን ንገብር። ዲስፕሊን ከኣ ኩሉ ግዜ ኣብ ሕብረተሰብና ልሙድ እዩ። ዲስፕሊን ካብ ብዓንተብኡ ብቆልዓኻ ሒዝካዮ ኢኻ ትመጽእ። ኣብዚ ግን ሕጂ ንሕና እንታይ ኢና ንገብር? ጥራሕ ነዚ ኩነታት እዚ ጥራሕ ኢና ነወሃህድ። ካልእ ተረድኦ፣ ትምህሮ፣ ትደግሞ ብልምምድ። ሕጂ ኩሉ ግዜ እቲ ናህና ስራሕ ኣብዚ ብሰለስተ መንገዲ ኢና ነካይዶ። ሓደ ብመግለጺ ንብሎ ወይ ከዓ ብዘረባ ክንገልጸሎም ከለና፣ እቲ ካልኣይ ከዓ ብምርኢት ኢና ነርእዮም። ነርእዮም ብዘረባ ዋላ እንዳተዛረብካ ተርእዮም ማለት ብምርኢት ተርእዮም። ካልእ ብግብሪ ይሰርሖ። በዚ ሰለስተ እዚ ስለ ዝሓልፉ ጸገም ዝበሃል የብሉን ኣብቲ ዲስፕሊን ንምምጻእ። ውጽኢት ናይዚ ዲስፕሊን እዚ ከዓ እዚ ንርእዮ ዘለና ኣብ ባይታ እዩ ማለት እዩ። ኣብ ባይታ ይረአ ኣሎ ማለት እዩ። እዚ ከዓ እቲ ልክዕ በዚኻ ክትገልጾ ትኽእል ማለት እዩ። ኣብዚ ከይደቀስካ ኢኻ ትሓድር፣ ከይደቀስካ ኢኻ ትውዕል። ምኽንያቱ ሓደ ሰብ ካብ ብጻዩ ወይ ካብ ብጸይቱ ክትርፍ የብላን፣ ከተርክብ ኣለዋ። እዚ ከዓ መርኣያ ናቱ እዩ። ሕጂ ብኸምዚ መንገዲ ነምጽኦም ማለት እዩ። እቲ ዓቢ ዲስፕሊን ብፍላይ ከምዚ ኣቐዲሙ እውን ሙሳ ክብሎ ዝጸንሐ ደቂ ኣንስትዮ ኣለዉ፣ ደቂ ተባዕትዮ ኣለዉ፣ ካብ ከተማ ዝመጸ፣ ካብ ገጠር ዝመጸ፣ ቀዳማይ ዙርያ ገዲፍካስ ዳርጋ ካልእ ዝመጸ ዙራት ካብ ኩሉ ከባቢታት ዝመጸ ምስ ምዃኑ ኣብቲ ናይ መምከኺት ቁራዕ ኣቲኻ ኣብ ሓደ ሰብ ጌርካ ክትሰርሖ ኣዝዩ ኣጸጋሚ እዩ። ትጥቀምሉ ሜላታት ሰሪሑ ዶ ክሳብ ክንድኡ ርሑቕ ኬድና ክንብል ንኽእል ዶ? እወ፣ ንሕና እዚ ሰሪሕናሉ ኢና፣ ንጥቀመሉ ኢና። ሕጂ ኣብ ዝኾነ ቦታ እንድሕር ኬድካ ብሳዋ ዘይሓለፈ የለን። መምህር በሎ፣ ካልእ ሓኪም በሎ። ኣብ ሕጂ ሰብ ብምንታይ ጥራሕ የስተብህሉ ኣለኹም? በዚ ብውትህድርና ዓይኒ፣ ኣብ ከምዚ ስዒሮም፣ ኣብ ከምዚ ኣህታትና ስዒሮንኦም፣ ኣብ ከምዚ ከምዚ ገይሮም፣ ኣብ ከምዚ ከምዚ፣ ኣብ ኩሉ ትካል ዘለዉ እዚ ዲስፕሊን ከዓ እዚ እዩ። ምኽንያቱ ኣብ ኤርትራ እኮ ብሳዋ ዘይሓለፈ ሰብ የለን። እንድሕሪ ዲስፕሊን ዘይብሉ እቲ ሰብ እኮ ከምዚ እሞ ኣበይ ክንብል ሕጂ፣ ርሑቕ ዓድታት ኣይከድናን ከምዚ ዝብሉና፣ ግን ናይ ሽፍታ ዝበሃል ሰብ እዩ ክህሉ ዘለዎ እንድሕሪ ውትድርና ተማሂሩ። ኣባና ግን ከምኡ ዝበሃል ነገር የለን። ስነ ስርዓት ካብኡ ካብቲ ኣመጻጽኣ ናይ ስድራ ይጅምር። ኣብዚ ኸዓ ጸቒጥና ስለ ንሕዞ፣ እዚ ኸዓ ኣብ ኩሉ ስራሕ ናይዚ ሃገር ከኣ ነዚ መንገዲ እዚ ተጠቒሙ ስለ ዝኸይድ እቲ ሰብ ኣብ ዝለዓለ ደረጃ በጺሑ ኸዓ ዕዉታት ኢና። በዚ መንእሰያት ናህና ኣብ ጽቡቕ ደረጃ ከም ዘለዉ ኢና ንፈልጥ ክሳብ ሕጂ። እዚ ሕጂ መርኣያ ኣሎ፣ ናቱ መርኣያ ኣሎ። ንኣብነት እዚ ራብዓይ ግንባር ዝበሃል መርኣያ ናቱ እዩ፣ ጽልዋ ናቱ እዩ። ንርእዮ እንዲና ኣብዚ ቆልዑት ኣለዉ ንኣሽቱ ወተሃደራዊ ዝመስል ገለ ዝመስል ኣብዚ ናይ ራብዓይ ግንባር ዘለዉ፣ እዚ ካበይ እዩ ዝብገስ? ካብ ሳዋ እዩ ዝብገስ፣ ካብዚ እዩ ዝብገስ ማለት እዩ። እዚ ኸዓ ንሕና ብዘይ ዕረፍቲ ብዘይ ድቃስ ሰለም ከይበልና ኢና ነዚ ንሰርሕ። ምኽንያቱ ኣብ ሓደ ክነምፅኦ ኣለና ሕብረተሰብና ማለት እዩ። ሕብረተሰብና ከዓ ክርድኦ ኣለዎ። ከይተረድኦ ክኸይድ የብሉን። ዝኾነ ሰብ ከይተረድኦ ዝኸይድ ሰብ የለን። ሓደ ሓደ እዋን ኣብ ሜዳ ከለና፣ ዘይተረድኦ እንድሕር ኮይኑ ነድግሞ ነርና ኮርስ ንዕልሞ ካልኣይ ግዜ። ሕጂ ከምኡ እውን ንገብር ኢና። እንድሕሪ ዘይተረድኦ ክኸይድ ኣይክእልን እዩ ምስቲ ሕብረተሰብ። ነድግሞ ነርና። ከምኡ ዝገበርናሉ ግዜ ይዝከረኒ ኣብ ሜዳ ማለት እዩ። ኣብዚ እውን፣ በፃብዕቲ ቁፀሩ እምበር ከምኡ ዲስፕሊን ጉድለት ዘለዎም እውን ኣለዉ። ነዞም ዲስፕሊን ጉድለት ዘለዎም እውን ዲስፕሊን ንክገብሩ ንፈልዮም ኢና ሓደ ሓደ እዋን። ከምኡ እውን ንገብር ኢና እኮ። ሕጂ ንሕና ግን እቲ እኩብ ሕብረተሰብ ስለ ዘገድሰና ወይ እቲ እኩብ መንእሰይ ጓሉ ወዱ ስለ ዘገድሰና ኣብዚ ግን ብሉፅ ስራሕ ወይ ከዓ ዕዉት ስራሕ ኢና ንሰርሕ። ዕዉት እዩ ከዓ እቲ መንእሰያትና ኣብ ኩሉ ማለት እዩ። ውፅኢቱ ከዓ እቲ ንሪኦ ዘለና ኣብ ባይታ ኣብ ዝኸድካ ኺድ ማለት እዩ። ኣብ ሕክምና ኺድ፣ ኣብ ቤት ትምህርቲ ኺድ፣ ኣብዚ ናይ ምክልኻል ኪድ፣ ኣብ ስነ ህንፃ ዘለዉ ኺድ፣ ኣብ ዝኾነ እዚ ከዓ መርኣያ ናቶም ማለት እዩ። ይስዕብኹም ዶ? ምናልባት ኣብ ሳዋ ተማሂሩ ዲስፕሊን ገይሩ ዝወፅእ ኩሉ ሰብ ካብ እታ ፅሬት ናቱን ኣከባቢኡን ጀሚርካ ብምሉኡ ዘካይዶ ንጥፈታት ኣዝዩ ብሓንቲ ፊስካ እያ ሳዋ ትመሓደር፣ ብሓደ ፊስካ እውን እያ ንኩሉ ነገራታ ትገብር። ካብዚ ምስ ወፀ ዝቕበልዎም ኣካላት ከ እዚ ንስኻትኩም ዘስነቕኩሞም ኣብ ግቡእ የተግብርዎ ዶ ትብሉ? ትርእይዎ ዶ እቲ ውፅኢት ናትኩም ኣብዚ ዝሃነፅኩሞስ ኣብ ደገ ምስ ወፀ ይንፀባረቕ ዶ ትብሉ? እንታይ መልሰ ግብሪ ኣለኩም? እወ፣ ሕጂ እዚ እንታይ እዩ? እተን ትካላት ሕጂ ገሊአን፣ ኣብ ቤት ፅሕፈታት ዝተዓፅዋ እየን። ምንቅስቃሰን ሲ ኣብ ከባቢ ገዛውቲ ዝተዓፅዋ እየን። ገሊአን ግን ብምንቅስቃስ ትርእየን። ንኣብነት ህንፃ ትብል ሕጂ። ህንፃ እንተልካ ብምንቅስቃስ ኢኻ ትርእያ። ንኣብነት ቢንቶ ክትሃንፅ ከላ ትርእያ፣ ዲጋ ክትሃንፅ ከላ ትርእያ። እዚ ሕጂ እቲ ውፅኢት ናህና እዩ ትብል ኣብኡ ማለት እዩ። እቲ ውፅኢት ይረኣየካ ማለት እዩ። እታ ገለ ግን ብገለ ኣጋጣሚታት እንተዘይከድካ እታ ቤት ፅሕፈታት ዘላ እውን እቲ ኩነታት ናይታ ሃገር እውን ኣብ ቤት ፅሕፈታት ንኣብነት እንዳ ዜና ኣለኹም። እንዳ ዜና ቤና ኢና ንመዝነኩም። ኣብ ገዛ ኢኹም ትውዕሉ። ኩሉ ተሰናድእዎ ኣብኡ እዩ። ሓደ ሓደ ግዜ እንዳውፃኹም ከተሰናድኡ ትኽእሉ። ግን እቲ ተቕርብዎ ውፅኢት፣ እቲ ተቕርብዎ ናብ ሕብረተሰብ ውፅኢት ንዕኡ፣ ነቲ ሕብረተሰብ ስለ ዝሕጎሰሉ እንድሕር ተሓጒስሉ ብዲስፕሊን ተመልሚሉ ኣብኡ መፂኡ ከም ዘሎ ኢና ንፈልጥ ማለት እዩ። ሕጂ ንሕና ብከምዚ ኢና ነገናዝቦ፣ ኩሉ ግዜ ከነገናዝቦ ከለና ከምዚ እንዳገበርና ኢና፣ ንርእዮ ማለት እዩ። ኣብ ሕክምና ንኸይድ፣ ሕክምና ብግቡእ እንድሕር ተሓኪሙ፣ እቲ ሰብ ብግቡእ ብዲስፕሊን እንድሕር ተሓኪሙ ብከምዚ እዩ። ሕጂ ንሕና ክንዕቅኖ ከለና ከምዚ እንዳገበርና ኢና ንዕቅኖ፣ ነስተብህለሉ ኢና ኸ። ነስተብህለሉ ኢና ማለት ንኩለን ትካላት በዚ ንብለካ መንገዲ እንዳገበርና ኩሉ ናይ ታዕሊም ኣባል ይከታተሎ እዩ። ክከታተሎ ከሎ ከዓ በዚ መንገዲ እዩ ዝከታተሎ። በዚ ንብሎ ዘለና ገሊኡ ብህንፃ፣ ገሊኡ ብሕክምና፣ ገሊኡ ብኣካዳሚክ፣ ብትምህርቲ፣ እዚ እንዳገበርና ንከታተሎ ፅቡቅ ውፅኢት እውን ኣለዎ ማለት እዩ። ሕብረተሰብ ኤርትራ ፍሉይ ዝኾነ ልምዲ ወይ ባህሊ ወይ ስነ ስርዓት ኣሎ። ስለዚ ኩሎም እቶም ኣብዚ ዝመፁ ከም ሓደ ኣካል ኮይኖም ውፉያት፣ ምእንቲ ሃገር ዝውፈዩ፣ ምእንቲ ህዝቢ ሃገር ዘድሕኑ፣ እታ ዝመሓልዋ ቃል መሓላ ብግብሪ ዘርእይዋ ሰባት ንምፍጣር፣ እሙናት ሰባት ንምፍጣር፣ ተባዓት ሰባት ንምፍጣር፣ ሃገራውያን ሰባት ንምፍጣር ናይ ሕብረተሰብና ልምድን ባህልን ብከመይ ይሕግዘኩም፣ ንዓኹም? ጽቡቕ እዩ። ሕጂ ኣብ ኤርትራ፣ ኣንተ ወይ ጥቕስ ኣቢለ ነይረ፣ ትሽዓተ ብሄራት ኣለዋ። ኣብ ባህሊ ናይ ኣኳሳኹሳ ወይ ከዓ ኣመላምላ ናይ ደቀን ኣብ ብሄራት ናይ ኤርትራ ፍልልይ የብሉ። ሓደ ዓይነት እዩ። እቲ ናቱ ኣኳሳኹሳ፣ ሓደ ዓይነት እዩ። ኣብ ዲስፕሊን ንክገብር ማለት እዩ። ኣብዚ ሕጂ፣ ኣብዚ እዋን ናይ ኣበይ እቲ ጸገም ዝመጽእ ኣብ መንጎ ከተማን ገጠርን ዘሎ ኣከባቢ እንተዘይኮይኑ ኣብ ናይ ብሄራት ብዙሕ ሽግር የብሉን። ኣብዚ ናይ ከተማ ናይ ገጠርን ግን እንታይ ይኸውን? እቲ ከተማ ዘሎ ሕንቅቕ ዝበለ ይኸውን። ቁሩብ ሕንቅቕ ዝበለ ከም ባህሪ ሕንቁቓት ቆልዑ ትኾኑ። እቶም ኣብ ገጠር ዘለዉ ግን ምስቲ ናይቲ ከባቢ፣ እቲ ኣካላቶም ድልድል ዝበለ እዩ። ሕጂ ነዚኦም ኢኻ ከተዋህድ ቀንዲ ትጽዕር። ዘይኮነ ኣብቲ ናይ ሕብረተሰብ ኣቲኻ ግን ሽግር ዝበሃል የብሉን። ምኽንያቱ ኣብዚ ሎሚ ናይ ድሕሪ ናጽነት፣ ክንዛረብ እንተኾይና መብዛሕትኡ ዋላ ኣብዚ ሕጂ ዘለናዮ ብፍላይ ኣብዚ ዳሕረዋይ ግዜ እዚ ሃገራዊ ኣገልግሎት ካብ ዝጅምር ኣብዚ መንጎ፣ ነጀገጹ ዝዋርሳይ ከኣሎ ካብ ዝጅምር ሓደ ዓይነት ስለ ዝኾኑ እቶም ዕድመ ንኣሽቱ ስለ ዝኾኑ እዚኦም ሕጂ ኣብ ከምዚ ከተማ ዘሎ ቁሩብ እንታይ የጋጥሙኻ? ከምዚ ስንፍ ዝበሉ የጋጥሙኻ እዮም። ውሑዳት እዮም። ሕጂ እዚ ከዓ እንታይ እቲ ስንፍና ኣብቲ መላመላ፣ ኣብቲ ተዓብያ ከባቢኦም ዘይፈልጡ ወይ ከዓ እቲ ኣካላቶም ጥንክሪ ዘይበለ፣ ከምዚ ኣዝዮም ደቂ ገዛ ዓይነት ይኾኑ። እዚኦም ሕጂ እንታይ ትገብሮም? በብቁሩብ፣ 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 በብቁሩብ ተዋህዶም። ኣብቲ ዲሲፕሊን ናይ ሕብረተሰብ ዝበሃል ግን ልክዕ ናይ ኩሉ ዓይነት ብሄራት ማዕረ እዩ። ጽቡቕ እዩ ከዓ፣ ሓጋዝ እዩ ከዓ። ናብዚ ዝኾነ ቆልዓ ኣብዚኣ መጺኡ ተሰራዕ ትብል ቃል እያ ዘላትና ንሕና ቀዳመይቲ። ተሰራዕ ምስ በልናዮ እቲ ዲሲፕሊን ዘይበሉ ሰብ ኣብኡ ካብ 20 ካብ 30 ኣብኡ ከሎ ኢና ንፈልጦ ንሕና። ምክንያቱ ነዊሕ ዓመት ሰሪሕናሉ ኢና። ነዊሕ ዓመት ስለ ዝሰራሕናሉ ተሰራዕ ምስ በልካ ወይ ከዓ እዚ ኣብ ቤት ትምህርቲ ኢድሚት ዝብልዎ ኣሎ፣ ከምኡ ዓይነት ማለት እያ። ተሰራዕ ምስ በልካ ኣብዚኣ ኣብኣ ከሎ ኢኻ ትፈልጦ። ሕጂ ንሕና ነዚ ቀልጢፍና ኣብ ብጾቱ ክመጽእ ከም ዘሎ ወይ ኣብ ብጾታ ክትመጽእ ከም ዘለዋ ንገብራ። ሕጂ እዚ እቲ ኩነታት። ምክንያቱ ኣብ ሕብረተሰብና ኩሉ ሓደ ዓይነት እዩ እቲ ብሄር። ኣብ ኣተዓባብያ ማለት እዩ። እዚ ብከምዚ ዓይነት ዓቢ፣ እዚ ብከምዚ ዓይነት ዓቢ ዝበሃል የብሉን። ስሩዕ እዩ ማለት እዩ። ሕራይ፣ ሕጂ ናይ 30 ዓመት ኢና እውን ነዕልል ዘለና። 30 ዓመት ሙሉእ ከዓ ኣብዚ መዓስከር እዚ ኣሕሊፍካ ኣለኻ። ብዙሓት ኣፍሪኻ ኣለኻ። ብዙሓት ፍሬም ጥራይ ድኮኑ ኣብ ምክልኻል ሃገር እጃሞም ኣበርኪቶም እዮም። ሕጂ እውን ኣብ ህንፀት ሃገር እጃሞም የበርክቱ ኣለዉ። ኣብ ዝሓለፈ 20 ሰነ ከዓ ቅንያት ሰማእታት ኢና ክንዝክር ቀኒና። ምስዋእ ማለት ግን ህይወትካ ጥራይ ኣይኮነን። ዕድላትካ ምስዋእ፣ ግዜኻ ምስዋእ፣ ኩሉ እንትናኻ ምስዋእ ዝበሃል ኣብ ሃገር እውን ተራእዩ እሞ 30 ዓመት ሙሉእ ኣብዚ ኣብ መዓስከር ደድሓደሸ፣ መምስ ዝሓደሸ ሓድሽ እንተኾንካ ምሕላፍ ቀሊል ግዜ ኣይነበረን እሞ እስከ ንስኻ ንህይወትካ ኣብዚ መዓስከር እዚ 30 ዓመት ምግባርካ ከመይ ትገልጻ? እዋ፣ መስዋእቲ እኳ እንታይ ይመስለካ፣ እቲ ህሉው እቲ ዝተሰውአ ዘይኮነስ ወላ እቲ ህሉው እየ ዝብለካ ዘለኹ። ብፍላይ እቲ ተጋዳላይ ዝበሃል ወላ እቲ ህሉው ሲ ከም ስዉእ ኢኻ ትሓስቦ። ምክንያቱ ከመይ ማለት ይመስለካ፣ ህይወቱ ሙሉእ ንሕብረተሰቡ ምስ ወፈየ እዩ። ምስ ወፈየ እዩ። እቲ ዝኸይድ ዘሎ ኸዓ ልክዕ እቲ ግዜኡ እኪሉ ዝኸይድ ዘሎ ኸዓ ንሱ እዩ። ምክንያቱ፣ መቸም ንገለ ንክንርኢ ዲና ንክንምስክር ተሪፍና እምበር ከም ስዉኣት ኢና ንወስዶም ንሕና። ምክንያቱ ኩሉ ነገር እዩ። ንሕና ከም ሰብና ምኾንና፣ ከም ኩሉ ሰብ ዝኾኖ፣ ከም ኩሎም ሰባት ተማሂሮም ድዮም፣ ሰሪሖም ሃብቲሞም ድዮም፣ እንታይ እዮም ገይሮም፣ ልክዕ ከምኦም ምኾንና ንሕና። ንሕና ግን እቲ ዝበለጸ ነገር ናህና እንታይ እዩ? ንሕብረተሰብና፣ ሰውራ ኤርትራ ሲ እቲ ቅድሚኡ ዘሎ ገዲፍና፣ ሰውራ ኤርትራስ ንሰለስተ መንግስቲ ናይ ኢትዮጵያ ስዒሩ ኣሎ። ህዝባዊ ግንባር ከ መን እዩ? ህዝባዊ ግንባር ህዝቢ እዩ። ኣጋጣሚ እተን ሰውራታት ዝጀመራ ቀዳሞት ንሰን ሽም ስለ ዘውፅኣ ነናተን ሽም ኣውፅአን፣ ከምኡ እቲ ናይ ሰውራ ሽም። ሕጂ እዚ ሽም ክሕዝ ስለ ዘለዎ፣ ልክዕ ከምቲ ናይ ካልኦት ሰውራታት ህዝባዊ ግንባር ተባሂሉ እምበር፣ ህዝባዊ ግንባር ከዓ ህዝቢ ማለት እዩ። ሕጂ እዚ ሕብረተሰብ እዚ ወይ ከዓ እዚ ህዝቢ እዚ ክስዋእ ከሎ ሰለስተ መንግስቲ ናይ ኢትዮጵያ ዝሰዓረ መንግስቲ እዩ እዚ። ክስዕር ከሎ ከማን ናይ መጠረሽታ ዜሮ እንዳውረደ ዝሰዓረ ሕብረተሰብ እዩ እዚ። ሕጂ እዚ መስዋእቲ እዚ ክኸፍል ከሎ ነዚ ትብሎ ዘለኻ ዕድላት፣ ነዚ ትብሎ ዘለኻ ናይ ውልቀ ዝመስል፣ ገለ ከይወለደት፣ ገለ ኩሉ ኩነተ ኣእምሮኣ ኣብዚ፣ ሕጂ እዚ ቀሊል ኣይኮነን። ብዝኾነ ግን ንሕና እንታይ ኢና ንብል፣ እቶም ካባና ተፈልዮም ዘለዉ፣ ተሰዊኦም ዘለዉ፣ ንሕና ኩሉ ግዜ ንዕኦም ኢና ነማዕዱ። ኩሉ ግዜ ንዕኦም ኢና ነማዕዱ። ንዕኦም ክነማዕዱ ከለና ከዓ እቲ ሕብረተሰብ ከ እንታይ ይረክብ ኣሎ ኢና ንብል። ኩሉ ግዜ ነዚ እንዳንበብና ኢና ንኸይድ። ብኸምዚ መንገዲ ከዓ ንሕና ዕዉታት ኢና። ብዝኾነ ግን እቲ መትከል ከዓ ሒዝናዮ ክንከይድ ኢና። በዚ መንገዲ ኣነ ክርእዮ ዝኽእል ነቲ ተሓሳስባ ናይ መስዋእቲ ማለት እዩ። እዚ እንታይ እዩ? ኣነሲ 41 ዓመት ገይረ ኣለኹ ኣብዚ ንህዝቢ ኤርትራ ከገልግል። ኣብዚ ዝገበርኩዎ ሕጂ ካብታ ሽመይ ተኽለ ሃይማኖት ትብልሲ ደብረ ሲና ትብል እያ እታ ዝዓበየት ሽም። በዚኣ ዝያዳ ዝፍለጥ ማለት እዩ፣ ኣብ ዝኾነ ቦታ ማለት እዩ። ካልእ በዓል ሓዳር እየ፣ ሽዱሽተ ቆልዑት ኣለዉኒ፣ ሰለስተ ወዲ ሰለስተ ጓል። ብኸምዚ ከዓ ንነብር። ምግዳል ንህዝቢ ኤርትራ ከምዚ ምዃንሲ ኣይጠዓሰሉን እየ። ብዝኾነ እቲ ግዜ ግን፣ እቲ ግዜ እንታይ እዩ? ድበዝሐ ግዜና ኣብ ዓመት ሓንቲ ወርሒ ኢና ንሪኦም ደቅና። እዚኦም ከማን ቀሊል ኣይኮነን፣ ቀሊል ኣይኮነን። ግን እንታይ ኢልካ ኢኻ ትሓስብ? ከም ኩሎም ኤርትራውያን፣ ከም ኩለን ኣዴታት ኣንስትና፣ ከም ኩለን ኣዴታት ኤርትራውያን ኢልካ ስለ ትሓስብ፣ ደቅና እውን ከም ኩሎም ኤርትራውያን ኢልካ ስለ ትሓስብ እዩ እምበር፣ ኣብ ሓንቲ ዓመት ሓንቲ ወርሒ፣ ኣብ ሓንቲ ዓመት ሓንቲ ወርሒ ክትርእዮም፣ እዚ ኣብ ካልእ ግዜ ከይትኸይድ፣ ኩሉ ግዜ ጽሙዳት ኢና፣ ኣብዚ ጽሙዳት ኢና። እቲያ ዙርያ ትኸይድ፣ እቲያ ዙርያ ትመጽእ፣ እታ ዙርያ ትኸይድ፣ እቲያ ዙርያ ትመጽእ፣ እታ ዙርያ ትንፋስ ዝበሃል የለን። ሕጂ ህዝቢ ከምዚ ገይሩ እንዳለኣኸካ፣ ህዝቢ ከምዚ ጽዕነት እንዳወረደልካ ከሎ ገዲፍካዮ ክትከይድ ኣይከኣልን እዩ፣ ዋኒንካ ክትገብር ኣይከኣልን እዩ። ሕጂ እዚ እዩ፣ እዚ ክብድ ዝበለ እዩ። ዝኾነ ግን ከምዚ ይመስል ማለት እዩ እቲ ኩነታት። መጠቓለሊ ክንገብረላ እሞ፣ ኣብ ህዝቢ ሕጂ ናብዚ ክመጽእ ከሎ ተምሃሮ ዳርጋ ሕጂ እውን ከይበሰሉ ንእስ ዝበሉ ቆልዑ እዮም ዝመጹኹም ዘለዉ። ኣዝዩ ኣሸጋሪ ነገር ምዃኑ ኣብ ገገዛና ዘሎ እውን ንሪኦ ነገር ስለ ዝኾነ ህዝቢ ኣብዚ ክተሓባበረኩም። እንታይ ዓይነት ቅርጺ ገይሩ እዩ ንደቁ ከዕቢ ዘለዎ? ናብዚ ክልእኽ ከሎሲ እንታይ ዓይነት ቅርጺ ኣትሒዙ፣ ናበይ ይሰዶም ከም ዘሎ ብግቡእ መልሚሉ፣ እቲ ኣእምሮኣዊ ምድላዋት፣ እቲ ድሕረ ባይታዊ ዝበሃል ምድላዋት ገይሩ ንክሰድሲ እንታይ መልእኽቲ መመሓላለፍካሉ ንሕብረተሰብ ብሓፈሽኡ? እዋ፣ ሕጂ እንታይ ይመስለካ? ንሕና እኮ ንዓቢ ከለናሲ ተቐጺዕና ኢና ዓቢና። ኣቦኻ ሃርመካ፣ ጓና ሃርመካ። ኣነ ግን እንታይ ይብል መስለካ? ቆልዓሲ ናይ ዓዲ እዩ እምበር ናይ ሓደ ስድራ ኣይኮነን፣ ወይ ናይ ሓንቲ ኣደ ወይ ናይ ሓደ ኣቦ ኣይኮነን፣ ናይ ዓዲ እዩ። ማለትሲ ኣብ ዓዲ እንተልዩ ናይ ዓዲ እዩ፣ ወይ ከዓ ናይቲ ሕብረተሰብ እዩ። ሕጂ ናይቲ ሕብረተሰብ ስለ ዝኾነ ቀደም፣ እዞም ኩሎም ወለዲ እንታይ እዮም ዝብሉኻ? ዝኾነት ነገር ተጌርካ፣ ዝኾነ ሰብ እዩ ዝእርመካ፣ ዝኾነ ሰበይቲ ትእርመካ፣ ዝኾነ ሰብኣይ ይእርመካ፣ ይቐጽዓካ። እንተ ደኣ ዝፈልጡኻ ኮይኖም ከማን፣ ወዲ መን ምዃንካ እንድሕር ዝፈልጡኻ ኮይኖም፣ ወይ ጓል መን ምዃንካ ዝፈልጡኻ እንተኾይኖም፣ ትኽ ኢሎም ንገዛኻ መጺኦም፣ እዚ ወድኻ ወይ እዛ ጓልካ ከምዝን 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 ትገብር ጸኒሓ ወይ ይገብር ጸኒሑ፣ ጌጋ እዩ፣ ከምኡ ከይገብር ድሕሪ ሕጂ ኢሎም ኣሰሚዖም ይኸዱ። እዚ ምስማዕ ማለት ሕጂ እንታይ ማለት እዩ? እቲ ቆልዓ ዝውለድ ወይ እቲ ዝዓቢ ዘሎ ቆልዓ ናይ ሕብረተሰብ ስለ ዝኾነ ንኹሉ እዩ ዘገልግል። ምኽንያቱ ኣድግን መጽዓኛ ናይ ሕብረተሰብ እዩ። ናይ ሕብረተሰብ እዩ። ናይ ውልቀ ዝበሃል ነገር የለን። ናተይ እዩ ስለ ዝወለድክዎ ናተይ ዝበሃል ነገር የለን። ሕጂ ከምኡ ስለ ዝኾነ እዚ ሕብረተሰብ እዚ ኸዓ ኩሉ ግዜ በቲ ዝሓለፍናዮ ንሕና እተን ኣዴታትና ዝሓለፍኦ ብኡ ክሓልፉ ክኽእሉ ኣለዎም እዞም ደቅና ማለት እዩ። ምኽንያቱ መጻኢ ጽባሕ ንሶም እዮም ዝተርፉ፣ እዚ ንዕኦም እዩ። ንዕኦም ስለ ዝኾነ ጽባሕ ንግሆ ንሶም እዮም መራሕቲ ዝኾኑ፣ ንሶም እዮም ኣካየድቲ ዝኾኑ፣ ንሶም እዮም ሓካይም ዝኾኑ፣ ንሶም እዮም ምስ ዓለም ዝተርፉ። ሕጂ ክምልመሉ ከለዉ ኩሉ ግዜ ነዚ ኣብ ግምት እንዳእተዉ ክምልመሉ ክኽእሉ ኣለዎም ደቅና። ምስ ዓለም ከተወዳድሮም ክትክእል ኣለካ። ታሪኽ ክትነግሮም ክትክእል ኣለካ። ከተዘንትወሎም ክትክእል ኣለካ። እዚ ኸዓ ብንእሽቱ እንድሕር ሒዝዎ ዝኾነ ቆልዓ ዝኾነ ነገር እዩ ዝሓተካ። ዝኾነ ነገር። ሓደ ሰብኣይ ሓደ ግዜ ኣብ 20 ዙርያ መጺኡና ኣብዚ ሲ ጓሉ ምስ መጸት፣ ምስ መጸ ኣብዚ ከመይ እሞ ሳዋ ገለ ምስ በላ፣ እታ ሳሬት ትበሃል ኣብ ዓዲ ወሲድካ ደርኣኻኒ፣ ኣብዚ ኸዓ ሳሬት ኣላ ኢላቶ። ሕጂ እንታይ ማለት እዩ? ንሱ ንዓዲ ወስዳ ነይሩ፣ ከምኡ ትርኢ ነይራ እታ ቆልዓ፣ የርእያ ነይሩ፣ እዚ ከም ዝበሃል፣ እዚ ከም ዝበሃል፣ እዚ ከም ዝበሃል ብላ ነይሩ። ሕጂ ቆልዑት ከኣ ልክዕ ብከምዚ መንገዲ ክምልመሉን ክዓብዩን ክኽእሉ ኣለዎም። ሕንቃቕ ኣየድልዮን እዩ ቆልዓ። ቆልዓ ክበልዕ ክኽደን ጥራሕ እዩ ዘለዎ፣ ክሕንቅቕ ግን የብሉን። ሕጂ እዚ ሓደ ሓደ ዓንተቦይ ነለልዮም ኢና ዝበልኩኻ፣ ሕንቃቐ ዘለዎም እዮም። ሕጂ ቆልዓ ክሕንቅቕ የብሉን። ቆልዓ ክሕንቅቕ የብሉን ማለት ሕጂ ከይበልዕ ከይሰቲ ማለት ኣይኮነን። እቲ ክገብሮ ዝኽእል ግን ክገብር ክኽእል ኣለዎ። ኣብዚ ክዳን ክሓጽባ ዘይክእላ ደቂ ኣንስትዮ መጻኻ ሓደ ሓደ እዋን። ንምንታይ? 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 ሕጂ ሰብ ሰሪሑ እዩ ዝነብር። ሰብሲ ሰሪሑ እዩ ዝነብር። ክነብር እንተኾይኑ ሰሪሑ እዩ ዝነብር። ሕጂ ብህፃንነቱ ከሎ ምስራሕ ክለምድ ክኽእል ኣለዎ። ሕጂ እዚ እንድሕር ለሚዱ እቲ ቆልዓ ብሉፅ ሰብ ክኸውን ማለት እዩ። እዚ ጥራሕ ዘለና ካልእ ብዙሕ ፀገም የብሉን ማለት እዩ። እሞ ሳዋ ካብ ጣሻ ክሳብ ከተማ ኢና በፂሕና ዘለና። ኣብ ዝቕፅል ዓመታት ራእይኻ ኣብ ሳዋ እንታይ እዩ? እዋ፣ ሕጂ መቸም ከምዚ ክንብል ኣይንኽእል ኢና። ሳዋ ግን እንታይ እዩ መስለካ? ስሕበት እንዲ ኩሉ ግዜ ስሕበት እንዳኾነት፣ ስሕበት እንዳኾነት፣ ስሕበት እንዳኾነት እንድያ ትኸይድ ዘላ። ዝያዳ ግን ኣብ ቀጻሊ ኢና ክንሪኦ። ሕጂ ከምዚ እዩ ክብል ኣይክእልን እየ፣ ግን ሳዋሲ እንታይ እዩ ዝያዳ ንመንእሰይ ሰሓቢት እንዳኾነት ትከይድ ምዃና ግን ርግጸኛ እየ ዘለኹ ኣነ። እዚ ራብዓይ ግንባር ዝበሃል መንእሰይ ምሽ ኣሎ። ራብዓይ ግንባር ዝበሃል መንእሰይሲ ብጉጅለ ድዩ፣ ብጥርኑፍ ድዩ፣ ብውልቂ ድዩ፣ ኣብዚ ሳዋ ክመጽእ እዩ። ሳዋ መጺኡ ናይ ታዕሊም ቦታ ከካይድ ምዃኑ ኣነ ርግጸኛ እየ። ሳዋ እንተዘይትህሉስ ከመይ ምኾንና? ከመይ ምገለጽካያ ንሳዋ? ህዝቢ ኤርትራ ኣይምሃለወን። ህዝቢ ኤርትራ ፍጹም ኣይምሃለወን። ሳዋ እንተደይትህሉ ኣይምሃለወን። ሕጂ ሳዋ ሲ እንታይ ይመስለካ? ሳዋ ሲ ህላወ ህዝቢ ኤርትራ እዩ። ህዝቢ ኤርትራ ንኽህሉ ዝገበረት ሳዋ እያ። ሳዋ ተደይትህሉ ህዝቢ ኤርትራ ኣይምሃለወን። ምኽንያቱ እቲ ኣተሓሳስባ ናይ ስርዓት ኢትዮጵያ ኩሉ ግዜ ሓደ ዓይነት እዩ። ሓደ ዓይነት ኣተሓሳስባ እዩ ዘለዎ። እቲ ሓደ ምጻእ፣ እቲ ሓደ ኺድ፣ እቲ ሓደ ምጻእ፣ እቲ ሓደ ኺድ። ኣተሓሳስቦም ሓደ እዩ። እዚ ስለ ዝኾነ ኣብ ልዕሊ ህዝቢ ኤርትራ እቲ ቀደም እኮ ነጊሮምና እዮም ንዓና። ቀደም ነጊሮምና እኮ እዮም። ኤርትራ መሬታ እምበር ህዝባ ኣየድልየናን እዩ ኢሎም እኮ እዮም። ቀደም ነጊሮምና እኮ እዮም። ካልእ ብዙሕ ብዙሕ ኣሎ ዝዝረብ ነገር ኣሎ። ብሃይማኖት ዝዝረብ ኣሎ፣ ብሽም ዝዛረብ ኣሎ፣ ብኻልእ ኣሎ፣ ብዙሕ ነገር ኣሎ። ግን በቲ ኮይኑ በቲ ሳዋ እንታይ ምኾነ ህዝቢ ኤርትራ ንብል፣ ህዝቢ ኤርትራ ከም ዜጋ ከም ሕብረተሰብ ኣይምሃለዎን፣ ኣይምሃለዎን። ወይ ከዓ ከምዚ ናይ በዓል ፍልስጢን ንሪኦ ዘለና ኩነታት ኣብ ከምኡ ምሃሎና ማለት እዩ። ከቢድ ነገር እዩ። እዚ ግን እቲ ኣተሓሳስባ ነዚ ዝወለደ ሓሳብ ቀሊል ሓሳብ ኣይነበረን፣ ዕዉት ሓሳብ ከዓ ነይሩ ውብል። ምሉእ ሽመይ ካፕቴን ዘርእሰናይ በየነ እበሃል። ሓላፍነተይ ሓለቓ ስታፍ ክፍለ ሰራዊት እየ፣ ኣብ ካልኣይ ክፍለ ሰራዊት። ሳዋ ኣብ 83 ሓደ ጫካ ብዱር ብዓበይቲ ኣግራብ ዝመልአ እዩ ነይሩ። እንደገና ኸኣ ብጸላኢ ኣብ ትህደነሉ ግዜ ኣብ ሓደ ቀዋሚ ቦታ ዘይትውዕለሉ፣ እንደገና ኸኣ ዝወዓልካሉ ዘይትሓድረሉ እዩ። ምኽንያቱ ቀጻሊ ናይ ጸላኢ ሃድን ስለ ዘሎ፣ መውዓሊኻ ኣብ ካልእ ቦታ ትኸይድ፣ እንደገና መሕደሪኻ ኸኣ ኣብ ካልእ ቦታ እዩ። ክሻፋ ናይ ለይቲ ካብ መብራህቲ፣ ካብ ሓዊ ነገር ትእለ፣ ካብ ዝኾነ ኣሰራት ናይ ማካይን ናይ ካልእ ካልእ ኸኣ ኩሉ ነገራትካ ኣብ ስቱር ኮይንካ ኣብ ትውዕለሉ እዩ። ምኽንያቱ መነባብሮኻ ሒዝካ ትወፍር፣ ድሕሪኡ ተመሊስካ ኸኣ ናብ መሕደሪኻ ትምለስ። ብኸምዚ ህይወት እዩ ተሓሊፉ ሳዋ ማለት እዩ። ድሕሪኡ ናብ ድሕሪ ናጽነት ናይ 94 ማለት ካብ 94 ኣትሒዝና ስጋብ እዚ ሕጂ 2024 ዘሎ ናብ ድሕሪ ናጽነት ከኣ እዚ ቦታ እዚ መጀመርያ ነዚ ቦታ እዚ ክቕየስ ከሎ ወይ ከኣ ክህንደስ ክሕሰብ ከሎ መጀመርያ እዚ ሓሳብ እዚ ንዝመስረቱ ሰባት፣ ነዚ ሓሳብ እዚ ንዘበገሱ ሰባት ንዕኦም እየ ኣነ ብጣዕሚ ከድንቕ ዝፈቱ ማለት እዩ። ምኽንያቱ እዚ ቦታ እዚ ብስፍሓቱ ኣብ ሓደ ጎልጎል፣ እንደገና ኸኣ ምስ ኩሉ ኩነታት ናይ ቦታ ንብዙሕ ሰብ ክጸረልካ ዝኽእል ብዙሕ ህዝቢ ኸኣ ስለ ዘይብሉ፣ ምስ ኩሉ ኩሉ ኣብ ግምት ኣእቲኻ እቲ ቦታ ብጣዕሚ ጽቡቕ እዩ። ናተይ ኣብ ተመክሮይ ኣብ ዘሕለፍክዎ ህይወት ክሪኦ ከለኹ ኸኣ፣ ኣብ ሳዋ ድሕሪ ናጽነት ማለትሲ ከም ኩሉ ሰብ፣ ስራሕ ዋላ ጻዕቂ ይሃልዎ፣ ከቢድ ይኹን፣ ዕረፍቲ ዘይብሉ፣ ኩሉ ግዜ ካብ ዙርያ ናብ ዙርያ፣ ካብ ዙርያ ናብ ዙርያ እንዳበልካ ዋላ እንተኸድካ፣ ምስቲ ናይ ቅድሚ ናጽነት ዝነበረ ደረጃ ከተኣሳስሮ ከለኹ ዝሓሸ እዩ። ለውጢ ኸኣ ኣሎ። እቲ ለውጡ እንታይ እዩ? ኣብ ሓደ ቀዋሚ ቦታ ኮይንካ፣ እሞ ኸኣ ዝኾነ ተጻብኦ ዘይብልካ ኮይንካ ተሕልፎ ብምህላውካ፣ እቲ ናይ ቅድሚ ናጽነት ከኣ ካብ ተጻብኦታት እንዳተኸወልካ፣ እንዳተሓባእካ ተካይዶ ስራሕ ብምንባሩ፣ በዚ ምኽንያት እዚ ፍልልዩ እዚ ይብሎ ኣነ። ሓፈሻዊ ሕጂ ስጋብ እዚ ሕጂ ዘለናዮ ህይወት ኣነ ከተኣሳስሮ ከለኹ፣ ሳዋ ንዓይ ካብ መጀመርያ ኣትሒዛ ዳርጋ ኣብ ሳዋ ተወሊደ ዓብየ እንተበልኩ ዝጋነን ኣይኮነን። ካብ መጀመርያ ኣትሒዘ ኣነ ናብ ህዝባዊ ግንባር ክስለፍ ከለኹ ኣትሒዘ ዝፈልጣ ዝነበርኩ ሳዋን ሕጂ ዘለኹዋን ከኣ ንዓይ በበይነን እየን። ምክንያቱ ክልተ ሰለስተ ለውጥታት ወይ ምዕባሌታት ርእየላ ኣለኹ ማለት እዩ። ምዕባሌታት ክብሎ ከለኹ እንታይ እዩ? መጀመርያ ካብ ጫካ ነይርካ ናብ ሓደ ዘይስሩዕ ህይወት ናብ ስሩዕ ህይወት ትምለስ ኣለኻ ማለት እዩ። ብድሕሪኡ ኸኣ ኣብ ቀዳማይ ዙርያ ስጋብ ሻሙናይ ሻውዓይ ዝነበረሉ ግዜ ኸኣ ኣብ ኖርማል ዳሳት ከምዚ ብባላ ተኺልካ ዝግበር ዝነበረ፣ ዝካየድ ዝነበረ እዩ ነይሩ። ብድሕሪኡ እዚ ንሪኦ ዘለና ኣባይቲ ተሃኒጹሉ፣ ቅርጹ፣ ናይ ጎደንኡ፣ ናይ ካልኡ፣ ናይ ኣግራቡ፣ ናይ ኩሉ ነገራቱ ስሩዕ እንዳኾነ ከይዱ ከም ከተማ ማለት እዩ። ሕጂ በዚ መንገዲ እዚኣ ነቲ ለውጢ ዝብሎ ወይ ስሩዕ ኮይኑ ዝብሎ ንዓይ እቲ መቐይሮ ዝብሎ ማለት እዩ። ሓፈሻዊ እቲ ስራሕ ዋላ ንሱ ይኹን ደኣ እምበር፣ እቲ በብግዚኡ ለውጥታት ኣብቲ ዝመጽእ ዘሎ ወይ ከኣ ኣብቲ ቅየሳ፣ ናይ ኣባይቱ፣ ናይ ኣተሓሕዝኡ ለውጥታቱ፣ ኣብ ኩሉ ነገራቱ በዚ መንገዲ እዚ ኣነ ይልክዖ ማለት እዩ። ሕራይ፣ ምናልባት ንስኻ 83 ትፈልጣ፣ 2024 ኣለና። ሕጂ ግን ካብ 94 ክሳብ 24 ተዓቀን ናይ እውን 30 ዓመት። ምስ ዝበልካዮ ካብ ቴንዳ ዓጌፋ እንዳበልካ ቁሩብ ኣርባዕተ ሓሙሽተ ዝኾና ህንጻታት ነይረን፣ ኣባይቲ ንዓኹምን መንበሪ ኣብ ዘይነበረኩም እዋን ጀሚርካ ስጋብ ሕጂ ኣለኻ እሞ፣ ሳዋ ሎሚ ካብ ዝበዝሓ ከተማታት ትበልጽ ከተማ ኣብ ዝኾነትሉ ደረጃ በጺሕና ኣለና። እዚ ምዕባለ ናይ ሳዋ ከመይ ኣይትዕቅኖ? ከመይ ርኢኻዮ ኣለኻ? ብኩሉ እንተ ደኣ ክትሪኣ ከለኻ። መጀመርያ ንሳዋ ንሕና ከም ኣባላት ተባሂልና ክንምደብ ከለና ኣብ 94 ዋላ ሓንቲ ነገር ኣይጸንሐናን። ንሕና ከም ኣባይቲ ኣባይቲ ይጸንሐናን፣ ከም ትሕተ ቅርጺ ናይ ማይ፣ ናይ ካልእ ካልእ ከኣ ዋላ ሓንቲ ኣይጸንሐናን። ብጉልበትና ማይ ኩዒትና፣ እንዳኳዓትና ኢና ክንካየድ ጸኒሕና ማለት እዩ። ድሕሪኡ እሞ ብኸምዚ ስለ ዘይከኣል ተባሂሉ እቲ ናይ ማይ ኩነታት ብድሪል ተኳዒቱ ብቦጣት ክንሰቲ ጸኒሕና። ድሕሪኡ ከኣ ብናይ መስመር መንገዲ፣ ብናይ መስመር ማለት ልክዕ ከም ኩለን ከተማታት ትሕተ ቅርጺ ተገይሩሉ፣ ናይ ማይ መስመር ተገይሩሉ፣ ብኡ መንገዲ ከኣ ክንሰቲ ጸኒሕና። እቲ ናይ ኣባይቲ ንባዕሉ ኣብ ቀዳማይ ዙርያ ንሕና ኣብ ሓንቲ ትሕቲ ገረብ ኢና ዋላ ንቕመጥ ነይርና። ሓንቲ ኣብዚኣ ዝሰራሕናያ ሽዑ ንሽዑ ነተን ናይ ፎርኖ ናይ ካልእ ካልእ ከባጋግሳና ዝኽእላ ኣባይቲ ቅልጥፍ ኢልና ሰሪሕና። እቲ ካልእ ግና ቀሰይ እንዳበለ እዩ፣ ደረጃ ብደረጃ እንዳማዕበለ መጺኡ። ማለት ንባዕሉ ቤት ጽሕፈታትና ንባዕሉ ናይ እዚ ከም ሳዋ ኣብዚ መዓስከር ክትከውን ከላ ብኮንቴነራት እዩ ነይሩ ቤት ጽሕፈታትና። እቲ ቤት ጽሕፈት ናይ እዚ ንባዕሉ፣ ናይ ምምሕዳር ንባዕሉ ብቐንዱ እቲ ቤት ጽሕፈታት ብኮንቴነር እዩ ነይሩ። ደሓር ናብ ኣባይቲ ከኣ እንዳተቐየረ፣ እንዳተቐየረ መጺኡ። ምናልባሽ ኣብዚ ሕጂ ዘሎ ለውጢ ኣነ ክሪኦ ከለኹ፣ ካብ ቀዳማይ ዙርያ ስጋብ እዚ ሕጂ ክሪኦ ከለኹ፣ ኣዝዩ፣ ኣዝዩ ብዙሕ ለውጢ መጺኡ ኣሎ። መንግስቲ ከኣ በብግዚኡ ነዚ ወፍሪ እዚ ዘካይዶ ዘሎ ወፍሪ ከኣ ሳዋ ንቕድሚት ንኽትከይድ፣ ለውጥታት ክተምጽእ፣ ኣብ ኩሉ ነገራታ ብጣዕሚ ተበግሶታትን ጻዕርን ዘካይደሉ ዘሎ ኩነታት እዩ ማለት እዩ። እዚ ፍረት ዝኸፈልኩሞ መስዋእቲ እዩ። መስዋእቲ ብሞት ጥራይ ኣይኮነን፣ ብዕድላት፣ ብግዜ። ንስኻትኩም ኣብዚ ነዚ ሓፋሽ፣ ደቂ ሓፋሽ ዝኾኑ ኣማኢት ኣሽሓት ኣብ ተሰልጥኑሉ እዋን፣ ብወገን ገዛኹም ከኣ ናብራ ኣሎ፣ ሓዳር ኣሎ፣ ቆልዑ ኣለዉ። ከመይ ትሳንይዎ? ንሕና ዝኸፈልናዮ መስዋእቲ ምናልባሽ ናይ ጉልበት፣ ናይ ረሃጽ፣ ናይ ድኻም እዩ። ምስቲ ናይቶም ስዉኣት ክነረኣዮ ከለና ብጣዕሚ ኣዝዩ ውሑድ እዩ፣ ቀሊል እዩ። ኩሉ ሰብ ከኣ ከምዚ ንሕና ንሰርሖ ዘለና ስራሕ ኣብቲ ተመዲቡ ዘሎ ዓውዲ ወይ ትካል፣ ነዚ ሃገር እዚኣ ንምምዕባል ዝሰርሖ ዘሎ ከምኡ ኢና ንሰርሕ ዘለና። ምናልባሽ ንሕና እንታይ እዩ ክብድ ዝብል ኣብ ግዜ ናብ ግዜ ማለት ተደራራቢ እቲ ስራሕ ትንፋስ ዝህብ ኣይኮነን። ንሕና ናብ ስድራ ቤትና ኣብ ንኸደሉ ግዜታት ንባዕሉ ውሱን ግዜ እዩ፣ ብዙሕ ግዜ ኣይንረክብን ኢና። ምስ ኩሉ ዘለና ጸገማት ርኢና፣ እቲ ሃገር ዘላቶ ሽግራት ርኢና ከኣ ንሕና ብዙሕ ከቢድ ኢልና ካቢድና ኣይንሪኦ ኢና። ምኽንያቱ ብዓቢኡ እቲ ህይወቱ ዝኸፍል ዘሎ ሰራዊት፣ እቲ ህይወቱ ዝኸፍል ዘሎ ሓይልታት ምክልኻል ኤርትራ፣ ኣባላት ሓይልታት ምክልኻል ኤርትራ፣ ኣብ ፈቖዶ ኩርናዕ ዘሎ ከኣ ልክዕ በቲ ዕማም ከምቲ ናህና ዕማም ተዋሂብዎ ስለ ዘሎ ልክዕ ከምኡ ኢና ንሕና ንባዕልና ኣብ ስራሕ ተዋፊርና ዘለና። ካብ ናቱ ብዙሕ ፍሉይነት ኣለዎ ኢልና ክንሓስብ ኣይንኽእልን ኢና። ምናልባሽ እቲ ናህና ፍሉይነት ንብሎ እንታይ እዩ? እቲ ንሰርሖ ስራሕ እቲ ሓደ ዙርያ ምስ ወጸ እቲ ሓደ ዙርያ ስለ ዝመጸካ ስለ ዘርክበካ ኩሉ ግዜ ከኣ ሰብ ኣብ ምእላይ ስለ ዘለና እዩ እቲ ፍሉይነቱ እምበር ካልእ ፍሉይነት ዋላ ሓንቲ የብሉን። ሳዋ ብምምስራታ ንሕና ብጣዕሚ ተደቢስና ኢና። ሳዋ ብምምስራታ፣ ሳዋ ወይ ሃገራዊ ኣገልግሎት ክምስረት ክሕሰብ ከሎ ኣትሒዞም ካብቶም ነዚ ሓሳብ እዚ ዘንቀሉ ኣብ ተግባር ንኽውዕል ኣብ ኩሉ ነገራቱ ነዚ ነገር እዚ ንምብጋስ ካብ መጀመርያ ኣትሒዞም ስጋብ ኣብዚ ሕጂ ሰዓት እዚ ብደረጃ መሪሕነት፣ ብደረጃ እዚ ብኩሉ ነገራቱ ማሕበራት ኣብዚ ጉዳይ እዚ ዘለዎም ተሳታፍነት ብጣዕሚ ኣነ መጀመርያ ከመስግኖም ይፈቱ። ካልኣይ ንሕና እቲ ዝደኸምናዮ ዝጸዓርናዮ ርኢና ሳዋ ብጣዕሚ እንተዘይትህሉስ እንታይ ምኾንና ኢልና ክንሓስብ ንኽእል ንኸውን ኢና። ሳዋ እንተዘይትህሉ እንታይ ምኾንና ነይርና? ሳዋ ስለ ዘላ ከኣ ንሕና ድሮ ን30 ዓመት ምጽንባል ንቕረብ ኣለና፣ ንቀራረብ ኣለና፣ ወይ 30 ዓመት ጌርና ንብል ኣለና። ስለዚ ሳዋ ምምስራታ ንዓይ፣ ኣነ ብወገነይ ክሪኦ ከለኹ ብጣዕሚ ኣዝዩ፣ ኣዝዩ ጽቡቕ እዩ። ሳዋ ስለ ዝተመስረተት ከኣ ንሕና ከም ሰባት ወይ ከም ሃገር፣ ከም ህዝቢ፣ እዚ ህዝቢ እዚ ጠጠው ኢሉ ክኸይድ፣ እዚ መንግስቲ እዚ ጠጠው ኢሉ ክኸይድ፣ እዛ ሃገር እዚኣ ክብራ ተሓልዩ ተሓፊራ ክትከይድ ሓደ ካብቲ መደባታ ስለ ዝኾነ ብጣዕሚ ጽቡቕ። ሳዋ ስለ ዘላ ኢና ከኣ ኣብዚ ደረጃ እዚ በጺሕና ዘለና። ሳዋ ስለ ዘለና ኢና ከኣ ካብ ግዜ ናብ ግዜ ለውጢ እንዳምጻእና ንኸይድ ዘለና። ሳዋ ስለ ዘለና ኢና ከኣ ኣብ ልምዓት፣ ኣብ ምክልኻል ንሕይል ዘለና። ሳዋ እንተዘይትህሉ፣ ሳዋ እንተዘይትነብር፣ እዚ ረኺብናዮ ዘለና ጸጋ ወይ እዚ ረኺብናዮ ዘለና ሓይሊ ምረኸብና እንተኢልና ኣይምረኸብናን። ምኽንያቱ ሳዋ እንተዘይትህሉ ጸላእትና ንዓና ከም ዓሳ ምበልዑና ነይሮም። ንሕና ኸኣ ኣበየናይ ደረጃ ምሃለና? ስለዚ ርዱእ ነገር እዩ። ኣነ ብጣዕሚ ጽቡቕ እየ ዝብሎ ሳዋ ብምስራታ ማለት እዩ። እሞ ኣብዚ ዕላልና እዚ የልዓልናዮ ክለዓል ኣለዎ ምስ ምዕባለ ሳዋ ተኣሲርካ ትብሎ ተለካ እቲ ዕድል ናባኻ ክገድፎ። ኣነ ዝብሎ ነገር እንተልዩ ምናልባሽ ኩሉ ሰብ ብሳዋ ይሓልፍ እንድዩ ዘሎ። ብሳዋ ክሓልፍ ከሎ ከዓ ዝያዳ ከዓ ንቕሓት የድልዮ። ሕብረተሰብና ንቕሓት የድልዮ። እቲ መንእሰይ ንቕሓት የድልዮ። እቲ ወለዶ ከዓ ሳዋ ምብፅሑ ክሕቡኖ ደኣሉ ዘለዎ እምበር ካልእ ነገር ከም ዘይብሉ ማለት ሲ ሳዋ ምብፃሕ ሲ ጅግንነት፣ ትብዓት፣ ድፍረት፣ ብልሒ ኩሉ ነገር ምዃና ክፈልጥ ክኽእል ኣለዎ። ብኡ መንገዲ ከዓ ንሕና ሳዋ እንተዘይወሪድና ወይ ከዓ ሳዋ እንተዘይበፂሕና ኣሰር ናይ ስውኣትና፣ ኣሰር ናይቶም ዝሰንኮሉ ነዚ ሃገር እዚኣ ጠጠው ኢላ ንኽትከይድ ዝገበሩ ህይወቶምን ኣካላቶምን ዝኸፈሉላ ስለ ዝኾነት በዚ መንገዲ እዚ ከዓ ከም ሓበን ክንሪኦ ክንክእል ኣለና። ምኽንያቱ ስጋብ ሕጂ ኣነ 30 ዓመት ገይረ ኣለኹ። ኣብ ዝተወሰነ ሰብ እንተዘይኮይኑ እምበር ኣብ ዝበዝሐ ሰብ ሳዋ ብዙሕ ብዛዕባ ሳዋ ተኣፍልጡ ብዙሕ ኣይኮነን። ብዙሕ ዘይምዃኑ ከዓ እንታይ ይመስለካ? ንሳዋ ዘጸልሙ ነገራት ወይ ንሳዋ ዘጽልኡ ነገራት፣ ዘሰይጥኑ ነገራት ብዙሓት ነገራት ኣለዉ። ነዚኦም ፈሊጥና ከዓ ህዝቢ ይኹን መንእሰያት ይኹኑ ኩሉ ነገራቱ ነዚ ፈሊጦም ከዓ ብጣዕሚ ክበልሕሉን ክነቕሕሉን ጥራይ ዝላቦ ማለት እዩ። ስለዚ ንሕና ንጉዳይና ስለ ዝኾነ፣ ንመሰልና ስለ ዝኾነ ሳዋ ምብጻሕና ወይ ሳዋ ምጥቃምና ወይ ኣብ ሳዋ ብሳዋ ምሕላፍና ንመሰልናን ንኽብረትናን ስጋብ ዝኾነ ንሕና ክንነቕሐሉ እዩ ዝግበአና። ምኽንያቱ ንሳዋ ስጋብ ሕጂ ከም ሓደ ገሃንም እሳት ሕጊ ዘይብላ ሕጊ ኣልቦ ገይሮም ዝወስድዋ ሰባት ብዙሓት እዮም። ዘጓሳጉሱላ ከዓ መሊኦም እዮም። ስለዚ እዚ ስለ ዘሎ ተጻብኦታት ከዓ ስለ ዘለዋ ነዚ ተጻብኦታት እዚ ኣብ ግምት ኣእቲና ክንነቕሐሉ ይግባእ። ኩሉ ንእሽተይ ወለዶ ይኹን ዓቢ ይኹን ኩሉ ክነቕሐሉ ኣሎ በሃላይ እየ ኣነ። ክለዓል በለ።